سلام كوراتن كوران يوتيوب شانل تكتاتلتن كعنا بعقتي بسلام مطعم كم تلمد نلوم يحذركم المسأخ تمرتي تأمر وصنعة تخلي بامبو زبل قدمي نوح وانات اب حدا قطر لويز تبهالت اتكلتنيا نبره لوي بتعميم عروقات عنبواتات بمسمر تستخول احملتن بعال وانان يسمع صمام تعقستنيا بمبال يفلط نبره كاب اوانات حدا عمت فريزو خنا زرق تكل وسنه نغوها بتنقاقه ما يستيو يعزبن نبره ورح حليف منم استفدت تأمر يلن لوي ما يمستاي قصله خلت توارح حليفهم እንደገና ሰለስተ ዋርሕ حليفهم تمرت منم هيوت زلو بقولي خوص اي كالن እቶም ናይ ገጠር ጎራብትን ህልዊ መስሓቅ ጀመሩ ልዊ ተዓሽዮ ከኢኻ እምበር እቲ ዘርኢ በስቢስ እዩ ኢሎም ቀለዱሉ ግና ልዊ ሱቅ ኢሉ ፍሽኽ በለ እቲ ባምቡ ግዙእ መስኣኸለ ከዓቢ እዩ ኢሉ ማይ ምስታይ ቀጸለ ሓደ ዓመት ሓሊፉ ካልኣይ ዓመት እውን ከም በዋዛ ሓሊፉ ምንም ዝተፈጠረ ነገር የለን ግና ልዊ ሕድሕድ መዓልቲ ፀሓይ ክትወርቕ ከላ ኣብ ውሽጢ እቲ ሓመድ ዓብዪ ለውጥታት ከም ዝፍጠር ከም ዘሎ ይኣምን ነበረ ድሕሪ 5 ዓመት ንእሽተን ቆጻል ዘርኢ ነቲ ሓመድ ሰንጢቓ ቅልቅል በለት ድሕሪ 6 ሰሙናት 30 ጫማ ክዓቢ ከኣለ እቶም ደቂ ገጠር ተደንቑ ከመይ ደኣ ብፍጥነት ክዓቢ ክኢሉ ኢሎም ሓተትዎ ልዊ መሊሱ እቲ ባምቡ ንዝሓለፈ ዓመታት ምንም ለውጢ ኣይረኣየን ነይሩ እቲ ባምቡ ምስ ዓበየ ክሽከሞ ዝኽእል ጠንካራ ሰራውራት እዩ እናዘርግሐ ነይሩ ትዕግስቲ ኣይትጽበን እያ ምንም ነገር ኣይትሰርሕን እያ ጽኑዕ ዝኾነ እምነት እዩ ዝዓቢ ዋላ እውን ብዓይኒ ዘይክረአ ይኽእል እዩ ነዚ ውኒ ትዕግስቲ መራርያ ግና ፍርኣ ጥዕሙ እዩ ዝበሃል ንሓዝ ዝበልክዎ ትምህርቲ እዚ ነይሩ ኣብ ቀጻሊ ብኻሊ ጠቓሚ ቪድዮ ክሳብ ንራኸብ ደሓንኩን